ኣለኹም? ሎማዓንቲ እውን ካሊእ ትምህርቲ ሒዝና መፂና ኣለና። ናይ ሎማዓንቲ ትምህርትና ዝኸውን asking for and giving permission እዩ፣ ወይ ከዓ ፍቓድ ምሕታትን ምውሃብን። ሶ ብዛዕባ ፍቓድ ክነዋግዕ ከለና ክንሪኦም ዘለና ሰለስተ ነጥብታት ኣለዉ። እቲ ናይ መጀመርያ ነጥቢ ፍቓድ ምሕታት ክኸውን ከሎ፣ እቲ ካልኣይ እውን ዝሓተትናዮ ፍቓድ ተቐባልነት ክረክብ ከሎ እቲ ካልኣይ ነጥቢ ይኸውን፣ ወይ ከዓ ዝሓተትናዮ ፍቓድ ተቐባልነት እንድሕር ዘይረኸበ ሳልሳይ ነጥቢ ይኸውን ማለት እዩ። ሶ ሰለስቲኦም ነገራት ብእንግሊዝኛ ከመይ ክንዛረብ ከም ዘለና ናይ ሎማዓንቲ ትምህርትና ክኸውን እዩ። ናብ ትምህርትና ንሕለፍ። ሶ ናይ መጀመርያ እንታይ እዩ ዝኸውን? Asking for permission፣ ፍቓድ ምሕታት። ፍቓድ ምሕታት። ሶ ፍቓድ ክንሓትት ከለና ንጥየቖም ንሓቶም ሕቶታት ኣለዉ። እዞም ሕቶታት ክንርኢ። ንኣብነት ናይ መጀመርያ፣ "Can I go out please? Can I go out please? Can I go out?" ምስ በልኩም ንእሽተይ ዕረፍቲ ወሲድኩም "please" ትብሉ ኣለኹም ማለት እዩ። "Can I go out please?" ወይ ከዓ ደገ ክወፅእ ይኽእል ዶ? ደገ ክወፅእ ይኽእል ዶ? እቲ ካልኣይ፣ "May I open the window please? May I open the window please?" ነቲ መስኮት ክኸፍቶ ይኽእል ዶ? ነቲ መስኮት ክኸፍቶ ይኽእል ዶ? ሶ ኣብ መወዳእታ ንጥቀመላ ዘለና ቃል "please" ትብል ሞር ትሕትና ንምርኣይ ንጥቀመላ መንገዲ እያ ትኸውን ማለት እዩ። ሶ ኩሉ ግዜ ፍቓድ ክትሓቱ ከለኹም ትሕትና ብዝተመልኦ መንገዲ እንተትኸውን ይምረፅ። ወይ ከዓ እንታይ ክንብል ንኽእል? "Do you mind if I smoke? Do you mind if I smoke?" ሲጋራ እንተትኪኸ ቅር ክብለካ ድዩ? ሲጋራ እንተትኪኸ ቅር ክብለካ ድዩ? ሶ "Do you mind?" ኢልና ኩሉ ሻዕ እንድሕር ፍቓድ እንሓትት ኮይና እተን መልሲ ተፃራሪ እየን ዝኾና ማለት እዩ። ተፃራሪ ክብል ከለኹ ንኣብነት "Do you mind?" ኢልና ሓቲትና እቲ መልሲ "yes" ተኾይኑ ኣይትኽእልን ማለት እዩ። እቲ መልሲ "no" እንተኾይኑ ከዓ ትኽእል ኢኻ ማለት እዩ። ንኣብነት "Do you mind if I smoke?" ዝብል ሕቶ ተሓቲተ "yes" እንተኢለ ኣይትኽእልን ኢኻ ማለት እዩ። ወይ "Do you mind if I smoke?" ዝብል ሕቶ ተሓቲተ እቲ ሕቶ "no" መልሲ እንድሕር "no" ኮይኑ ችግር የብሉ ክተትክኽ ትኽእል ኢኻ ማለት እዩ። ሶ ናዘን መልሰን ተፃራሪ ክኾና ኣለዋ ማለት እዩ። እታ ቀፂላ ዘላ ሕቶ፣ "Would you mind if I asked you something? Would you mind if I asked you something?" So "would you mind" ክንብሎ ንኽእል እንተደልና እውን "would you mind?" "Would you mind?" "Would you mind?" ወይ ከዓ "would you mind" ይኾን ኣሎ ማለት እዩ። "Would you mind if I asked you something?" ዝኾነ ሕቶ እንተሓቲተካ ቅር ይብለካ ድዩ? ዝኾነ ሕቶ እንተሓቲተካ ቅር ይብለካ ድዩ? ወይ ከዓ "Is it okay if I sit here? Is it okay if I sit here?" ወይ ከዓ "Is it okay if I sit here?" ኣብዚኣ ኮፍ እንተኢለ ፀገም ኣለዎ ድዩ? ሶ ኮፍ ንምባል ናይ ሰባት ፍቓድ እናሓተትና ኢና ማለት እዩ። ሶ ኩሉ ግዜ ፍቓድ ምስ ሓተትና ወይ ፍቓድና ተቐባልነት ክረክብ እዩ ወይ ከዓ ኣይረክብን ማለት እዩ። ሶ ፍቓድነት እቲ ዝሓተትናዮ ፍቓድ እንድሕር ተቐባልነት ረኺቡ እዞም ዝስዕቡ መልስታት ክንህብ ንኽእል ኢና ማለት እዩ። ንኣብነት "Yes, please do." ፀገም የብሉን ክትገብር ትኽእል ኢኻ። ፀገም የብሉን ክትገብር ትኽእል ኢኻ። ወይ ከዓ እንታይ ክንብል ንኽእል? "Sure, go ahead. Sure, go ahead." እወ ቀፅል ይከኣል እዩ ንምባል ማለት እዩ። "Sure, go ahead." "Sure" ምስ በልና ንእሽተይ ዕረፍቲ ወሲድና "go ahead" ማለት እዩ። "Sure, go ahead" ማለት እወ ቀፅል ይከኣል እዩ ንምባል ደሊና ማለት እዩ። ወይ ከዓ እንታይ ክንብል ንኽእል? "No problem. No problem." ንኣብነት እዛ ዓንቶ ሓቲትና ዝነበራ ሕቶ "Do you mind if I smoke here? Do you mind if I smoke here?" ዝብል ሕቶ እንድሕር ተሓቲትና እንድሕር ምንም ጉድኣት ዘይብሉ ኮይኑ እንታይ ክንብል ንኽእል? "No, no problem. No problem." ፀገም የብሉን። ወይ ከዓ እንታይ ክንብል ንኽእል? "Please feel free. Please feel free." ኣይትሰከፍ፣ ፀገም የብሉን ማለት እዩ። "Feel free" means ኣይትሰከፍ፣ ፀገም የብሉን ማለት እዩ። ወይ ከዓ እንድሕር ዝሓተትናዮ ፍቓድ ተቐባልነት ዘይረኸበ ኮይኑ እንታይ ዓይነት መልሲ ክንብል ንኽእል? "No, please don't. No, please don't." ይቕሬታ ኣይከኣልን። ወይ ከዓ "I'm sorry. I'm sorry, but that's not possible. I'm sorry, but that's not possible. I'm sorry, but that's not possible." ብጣዕሚ ይቕሬታ ግን ኣይከኣልን እዩ። ብጣዕሚ ይቕሬታ ግን ኣይከኣልን እዩ ንማል ደሊና ማለት እዩ። ወይ ከዓ እንታይ ክንብል ንኽእል? I'm afraid but you can't. I'm afraid but you can't. I'm afraid but you can't. ብጣዕሚ ይሓዝን ግን ኣይትኽእልን ኢኻ፣ ኣይፍቀድን እዩ ንማል ደሊና ማለት እዩ። So ኣብዚ I'm afraid ዝብል ቃል ዝተጠቐምናሉ ካሊእ ዓውዳዊ ትርጉም ኣለዎ። I'm afraid ብካሊእ ትርጉሙ ክፈርሕ እየ ወይ ፈሪሐ እየ ንማል ደሊና እዩ። ግን ኣብዚ ብዚ ኮንቴክስት እዚ ግን I'm afraid ማለት ብጣዕሚ ይቅርታ ማለት እዩ፣ ወይ ብጣዕሚ ይሓዝን፣ ብጣዕሚ ይሓዝን። So I'm afraid but you can't ኢልና ብጣዕሚ ይሓዝን ግን ኣይትኽእልን ኢኻ ንማል ደሊና ማለት እዩ። So ናይ ሎማዓንቲ ትምህርትና እዚ ይመስል ብሓፂሩ። ኣብ ዝቕፅል ትምህርትና ክሳዕ ንራኸብ ብጣዕሚ የቐንየለይ። Thank you so much.